ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን ከመይ ትውዕሉ? ንሎሚ ሰሉስ 14 ሰነ ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ምክትታልኩም ዝዕድም ልዋም ተኽለ። ፈለማ ኣርእስተ ዜና። ፊስቱላ ንምጥፋእ ዕቱብ ጻዕርታት ይካየድ ከም ዘሎ ጨንፈር ሚኒስትሪ ጥዕና ዞባ ደቡብ ገሊጹ። ብምኽንያት ዝኽሪ 20 ሰነ ኣብ ዝተፈላለየ ከባቢታት ኤርትራ ወፈራታት ልምዓት ይሰላሰል ኣሎ። ኣህጉራዊ መዓልቲ ልግሲ ደም ብደረጃ ሃገር ኣብ ባረንቱ ተኸቢራ። ኣብ ዲሞክራሲያዊት ሪፓብሊክ ኮንጎ ዝንቀሳቐስ ዕጡቕ ሓይሊ M23 ስትራቴጂካዊት ከተማ ተቖጻጺሩ። መንግስቲ እስራኤል ዜጋታቱ ናብ ከተማ ኢስታንቡል ቱርኪ ከይገሹ ኣጠንቂቑ። ኣብ ሰሜናዊ ሸነኽ ቡርኪና ፋሶ ብዝተኻየደ መጥቃዕቲ ብውሕዱ 50 ሰባት ተቐቲሎም። ናብ ዝርዝሩ ምስ እንሰግር፣ ፊስቱላ ንሓዋሩ ንኽውገድ ኣድማዒ ውጽኢት ዝተረኽቦ ዕዮ ይሰላሰል ከም ዘሎ ሚኒስትሪ ጥዕና ሓቢሩ። ትማሊ 13 ሰነ ንዝተኻየደ ዝኽሪ ዓለማዊ መዓልቲ ምጥፋእ ፊስቱላ ኣመልኪታ፣ ወኪል ኤሪና ሸዊት ገብረብርሃን ዘዳለወቶ ዜናዊ ጸብጻብ ኣሎ፣ ያሲን ሳልሕ ከቕርቦ እዩ። ዓለማዊ መዓልቲ ምጥፋእ ፊስቱላ ብደረጃ ሃገር ትማሊ 13 ሰነ ኣብ ከተማ መንደፈራ ተዘኪራ። ሓላፊ ጨንፈር ሚኒስትሪ ጥዕና ዞባ ደቡብ ዶክተር ኣማኑኤል ምሕረተኣብ ኣብ ዘስምዖ ቃል፣ ኣብ መጀመርታ ናጽነት 1590 ካብ 1000 ዝነበረ መጠን ሞት ኣዴታት ኣብ እዋን ወሊድ ዓመታዊ ብኣስታት 5 ሚእታዊት እናነከየ ናብ 184 ካብ 1000 ከም ዝወረደ ብምግላጽ፣ እንተኾነ ግን ሰሪጾም ዝጸንሑ ሃሰይቲ ልምድታት ከም መርዓ ትሕቲ ዕድመ፣ ምኽንሻብ ደቂ ኣንስትዮን ኣብ ገዛ ምሕራስን ነቲ ዝድለ ሸቶ ኣብ ምውቃዕ ዓንቀጽቲ ኮይኖም ከም ዘለዉ ሓቢሩ። ኣብ ሚኒስትሪ ጥዕና ግዝያዊ ዋና ዳይሬክተር ክፍሊ ህዝባዊ ጥዕና ዶክተር ዓንደብርሃን ተስፋጽዮን ብወገኑ፣ ምክልኻልን ምፍዋስን ብዝከኣል ጥዕናዊ ጸገም እትሓልፍ ትንፋስ ንኸይትህሉ ዕቱብ ጻዕርታት እናተኻየደ ዓበይቲ ዓወታት ይጭበጡ ከም ዘለዉ ብምጥቃስ፣ ፊስቱላ ንሓዋሩ ንኽውገድ ኣድማዒ ውጽኢት ዝተረኽቦ ዕዮ ይሰላሰል ከም ዘሎ ኣነጺሩ። ክኢላ መወለዳንን ማህጸንን ዶክተር ሃብተ ሃይለ መለኮት ድማ፣ ንጠንቅታትን ሳዕቤናትን ፊስቱላ ዝገልጽ ብስእሊ ዝተሰነየ መብርሂ ድሕሪ ምቕራብ፣ ንግዳያት ፊስቱላ ኣብ ገዛ ኣብ ክንዲ ምዕጻው፣ ግቡእ ሕክምናዊ ክንክንን ክትትልን ናብ ዝረኽባሉ ትካል ጥዕና ክመጻ ኣተሓሳሲቡ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ብግድኡ፣ ጠንቂ ፊስቱላ ዝኾኑ ድሑራት ልምድታት ምውጋድ፣ ነቲ ጸገም ንምእላይ ሕብረተሰብ ብሓፈሻ፣ ደቂ ኣንስትዮ ድማ ብፍላይ ንቑሕ ተሳትፎ ክህልወን ተላብዩ። ኣብቲ ኣጋጣሚ ዝወጽእ መደባት ንኽዕወት ምምሕዳር ዞባ ደቡብ፣ ህግደፍ፣ ባይቶን ሃማዲኤን ብውህደት ክሰርሑ መዘኻኸሪ ክቐርብ እንከሎ፣ ኣብ ኣካዳሚያዊ ትምህርቲ ብሉጻት ንዝኾና ተምሃሮ ወረቐት ምስክር ተዓዲሉ። ኣህጉራዊ መዓልቲ ምጥፋእ ፊስቱላ ብደረጃ ዓለም ብ23 ጉንበት እያ እትዝከር። ብምኽንያት ዝኽሪ 20 ሰነ መዓልቲ ሰማእታት ኤርትራ ኣብ ዝተፈላለየ ከባቢታት ኤርትራ ኣብ መቓብር ሓርበኛታትን ካልእ ቦታታትን ወፈራታት ልምዓት ይሰላሰል ኣሎ። እቲ ወፈራታት ብቐንዱ ኣብ ጽሬት ከባቢ፣ ምዕቃብ ማይን ሓመድን ከምኡውን ምግራብን ምክንኻን ኣግራብን ዘተኮረ ምዃኑ ወኪላት ኤሪና ሓቢሮም። ከም ኣካል ናይዚ፣ ኣብ ከተማ ተሰነይ ዝነጥፉ ሰራሕተኛታት ዝተፈላለያ ትካላት መንግስቲ፣ ከምኡውን ተማሃሮን መንእሰያትን ብ9ን 10ን ሰነ ኣብ መቓብር ሓርበኛታት ማእቶታዊ ስራሕ ኣሰላሲሎም። ተሳተፍቲ ንኤሪና ኣብ ዝሃብዎ ሓበሬታ፣ እቲ በብከባቢኡ ዝዕመም ዘሎ ወፈራታት ኣብ ርእሲ እቲ ውጽኢቱ ረዚን መልእኽቲ ከም ዘመሓላልፍ ብምጥቃስ፣ ስድራ ስዉኣት ንምሕብሓብ ኣብ ዝካየድ ጻዕሪ እውን ኣበርክቶ ዜጋታት ክዓዝዝ ተላብዮም። ኣህጉራዊ መዓልቲ ልግሲ ደም ብደረጃ ሃገር ኣብ ከተማ ባረንቱ ተኸቢራ። ወኪል ኤሪና ቀዳዊ ተወልደን ዘዳለዎ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ብደረጃ ዓለምን ሃገርናን ንመበል 19 ግዜኣ ትዝከር ዘላ ኣህጉራዊ መዓልቲ ልግሲ ደም፣ ልግሲ ደም መግለጺ ሰብኣውነት እዩ ብዝብል ቴማ ብ12 ሰነ ኣብ ከተማ ባረንቱ ተኸቢራ። ኣደ መንበር ሃገራዊ ማሕበር ወለንታውያን ለገስቲ ደም ወይዘሮ ኣለም በርሀ ኣብ ዘስምዓቶ ቃል፣ 14 ሰነ ኣህጉራዊ መዓልቲ ልግሲ ደም፣ እቶም ደም ብምልጋስ ህይወት ዘድሓኑ ዝምጎሱላን ዝሕበኑላን፣ እቶም ኣብቲ ሰናይ ተግባር ዘይተጸንበሩ ድማ ብዝትካእ ደም ዘይትትካእ ህይወት ንምድሓን ጻውዒት ተቐቢሎም ቃል ዝኣትዉላ ዕለት ምዃና ገሊጻ። ወይዘሮ ኣለም ኣስዒባ፣ ኣፍልጦ ሕብረተሰብ ኣብ ልግሲ ደም ምብራኽ፣ ኣበርክቶ ስሩዓት ወለንታውያን ለገስቲ ደም ኣብ ሃገራዊ ምሕደራ ስርዓተ ጥዕና ክብ ምባል፣ ከምኡ'ውን ዓቕሚ ሃገራዊ ቀረብ ልግሲ ደም ምስሳንን ንጥፈታት ሃገራዊ ማሕበር ወለንታውያን ለገስቲ ደም ምስፋሕን ካብ ቀንዲ ዕላማታት ናይታ ዕለት ምዃኖም ኣብሪሃ። ኣቦ ወንበር ማሕበር ወለንታውያን ለገስቲ ደም ዞባ ጋሽ ባርካ ኣቶ ገብረመስቀል እምባየ ብወገኑ፣ ብደረጃ ዞባ ንቕሓት ሕብረተሰብ ንምዕባይ ብዝካየድ ዘሎ ሓያል ጻዕሪ፣ ካብ 2015 ክሳብ መፋርቕ 2022 ኣስታት 3000 ከረጺት ደም ከም እተኣከበ ብምጥቃስ፣ እቲ ኣሃዝ ምስ ስፍሓት ናይቲ ዞባን ጠለብ ደም ትካላት ጥዕናን ዝመጣጠን እኳ እንተዘይኮነ፣ መርኣያ እናበረኸ ዝመጽእ ዘሎ ንቕሓት ከም ዝኾነ ኣገንዚቡ። ማሕበር ወለንታውያን ለገስቲ ደም ጨንፈር ዞባ ጋሽ ባርካ ኣብ ውሽጢ ክልተ ሰሙን ነዚ ኣብ መዛዘሚ በጺሕናሉ ዘለና ዝኽሪ 14 ሰነ ክውን ንምግባር፣ መደረ ብተምሃሮ፣ ሓፈሻዊ ፍልጠት ብውዳበ መንእሰያት ሰራሕተኛታት መንግስቲ ኣቐዲሞም ካብ ዝተኻየዱ መደባት እዮም። ወለንታዊ ልግሲ ደም ምንጪ ውሑስን ቀጻልን ቀረብ ደም ብምዃኑ፣ ቁጽሪ ወለንታውያን ለገስቲ ደም ምዕባይን መረዳእታ ሕብረተሰብ ምብራኽን መተካእታ ዘይብሉ ኣማራጺ ከም ዝኾነ ዝጠቐሰ ዳይሬክተር ሃገራዊ ባንክ ደም ዶክተር ዮሃንስ ተኸስተ ብወገኑ፣ ብዝተኻየደ ጻዕሪ ቁጽሪ ወለንታውያን ለገስቲ ደም ካብ 2001 ክሳብ 2021 ብልዕሊ 30 ሚእታዊት ክብ እኳ እንተበለ፣ ካብ ጠቕላላ ጠለብ ሆስፒታላት 71 ሚእታዊት ጥራይ ብወለንታዊ ልግሲ ደም ይማላእ ብምህላዉ፣ ተወሳኺ ጻዕሪ ከም ዘድሊ ሓቢሩ። ቁጽሪ ወለንታውያን ለገስቲ ደም ኣብ 2001 ዓመተ ምህረት 68 ሚእታዊት ዝነበረ፣ ኣብ 2021 99 ሚእታዊት በጺሑ ኣሎ። እዚ እንታይ እዩ? ወለንታውያን ለገስቲ ዝህቡ ማለት እዩ። እቲ ናይ ቤተሰብ ምትካእ ዘይብሉ ማለት እዩ። ስለዚ ኣብ ጽቡቕ ኩነታት ኣሎ። እዚ ዝምስገን ዕቤት ሳላቶም ብስሩዕ ደሞም ዝልግሱ ወለንታውያን ለገስቲ ደም እዩ። ምንጪ ውሑስ ደም ጥራይ ዘይኮኑ፣ መሰረት ቀጻልን ዘይነጽፍን ሃገራዊ ቀረብ ደም እውን ስለ ዝኾኑ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ኣብ ዝሃቦ መዛዘሚ ቃል፣ ደም ካብ ኣገደስቲ ባእታታት ኣገልግሎት ጥዕና ብምዃኑ፣ ወለንታዊ ልግሲ ደም ጎኒ ጎኒ ልምዓታዊ መደባት ቀዳምነት ተዋሂብሉ ክስራሓሉ ከም ዝግባእ ብምዝኽኻር፣ ቁጽሪ ወለንታውያን ለገስቲ ደም ንምዕባይ ምምሕዳር ዞባ ኣበርክቶ ከም ዝገብር ኣረጋጊጹ። ኩሉና ክንዋሳኣሉ ዝግባእ፣ ኩሉና ክንሰርሓሉ ዝግባእ ሃገራዊ ዕማም እዩ ክበሃል ይከኣል። ዞባና ምናልባት ናቱ ፍሉይነት ህልዎ ኸውን፣ ስፍሓት ናይ ቦታ ኣሎ፣ ዝርግሐ ናይ ህዝቢ ኣሎ። ከምቲ ዝድለ ተንቀሳቒስካ፣ ጎስጒስካ፣ ኣብ ሓጺር እዋን ውጽኢት ትረኽበሉ ትኽእል ዞባ እውን ኣይኮነን። ግን ሃገራዊ ማሕበር ወለንታውያን ለገስቲ ደም ጨንፈር ጋሽ ባርካ ክሳብ ሕጂ ምስ ባንክ ደም፣ ምስ ሆስፒታላት፣ ምስ ኩሎም ዝምልከቶም ኣካላት ዝከኣሎ ጻዕሪ ክገብር ጸኒሑ። ኣብቲ ባህላውን ስነጥበባውን መሰናድኦታት ዝተሰነየ መደብ፣ ንስሩዓት ለገስቲ ደም፣ ኣብ ልግሲ ደም ልዑል ውዳበን ኣበርክቶን ንዝገበሩ ትካላትን ውልቀ ሰባትን ናይ ምስጋናን ኣፍልጦን ወረቐት ምስክር፣ ኣብ ዝተወደበ ውድድራት ሓፈሻዊ ፍልጠትን ክትዕን ዝተዓወቱ ድማ ዓይነታዊ ሽልማት ተዓዲሉ። ኣብ ዓወት ዘብጽሖ ጻዕርን ትዕግስትን ምዃኑ ኣብ ከባቢ ኣፍዓበት ኣብ ልምዓት ጀርዲን ዝነጥፍ ዘሎ ኣብነታዊ ዜጋ ሓቢሩ። ስንኩል ተጋዳላይ ሱሌማን ስዒድ ንኤሪና ኣብ ዝሃቦ ሓበሬታ፣ ኣብ 2000 ዓመተ ምህረት ኣብ ቀጽሪ መንበሪ ቤቱ ንዝጀመሮ ልምዓት ብዝረኸቦ ምንጪ ማይ ተተባቢዑ ከም ዘማዕበሎ ብምጥቃስ፣ ኣብዚ እዋን እዚ ብርክብ ዝበለ ናይ ፍረ ኣትክልቲ ብምልባዕ ዝረኸቦ ምህርቲ ናብ ዕዳጋ ኣብ ዘቕርበሉ ደረጃ ከም ዝበጽሐ ገሊጹ። ድሌትን ተበግሶን እንተሎ ኣካላዊ ስንክልና ዓጋቲ ኣይኮነን ዝበለ ኣቶ ሱሌማን፣ ሞያውያን ሕርሻ ንዝህብዎ ምኽርን ንዝገብሩሉ ምትሕግጋዝን ድሕሪ ምምጓስ፣ ኣብ ልምዓት ጀርዲን ዝዋፈሩ ዜጋታት እቲ መሰረታዊ ጻዕሪ ትዕግስትን ከም ዝኾነ ክግንዘቡ ኣዘኻኺሩ። ኣባል ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ኣፍዓበት መንእሰይ ጀማል እድሪስ ብወገኑ፣ ኣቶ ሱሌማን ንዘለዎ ስንክልና በዲሁ ኣብ ልምዓት ጀርዲን ዘሰላስሎ ዘሎ ንጥፈታት ንኻልኦት ኣብነት ምዃኑ ብምሕባር፣ ናብ ዝለዓለ ደረጃ ንኽበጽሕ ዘድሊ ደገፍ ከም ዝግበረሉ ኣነጺሩ። ዝስዕብ ኣህጉራዊ ዜና ምክትታል ክትቅጽሉ ደጊምና ብኽብሪ ንዕድም። ኣብ ዜናታት ወጻኢ ምስ እንሰግር፣ ኣብ ዲሞክራሲያዊት ሪፓብሊክ ኮንጎ ዝንቀሳቐስ ዕጡቕ ተቓዋሚ ሓይሊ M23 ምስ ሩዋንዳ ኣብ ዘራኽብ ዶባት ንእትርከብ ስትራቴጂካዊት ተባሂላ ዝተገልጸት ከተማ ቡጋናጋና ከም እተቖጻጸረ ተቓሊሑ። ከተማ ቡጋናጋና ካብታ ልዕሊ 2 ሚልዮን ህዝቢ ዝነብራ ከተማ ጎማ ኣስታት 60 ኪሎ ሜትር ርሒቓ ስለ እትርከብ ኣገዳስነታ ልዑል ምዃኑ ነቲ ዞባ ዝከታተሉ ተንተንቲ ይሕብሩ። ኣፈኛ ሰራዊት መንግስቲ ኮንጎ ኣብ ዘውጽኦ መግለጺ፣ ንከተማ ቡጋናጋና ተቖጻጺሩ ዘሎ ሰራዊት መንግስቲ ሩዋንዳ ምዃኑ ብምጥቃስ፣ ብወራር ሉዓላዊ መሬት ሃገሩ ከሲሱ ኣሎ። ዛጊት ካብ መንግስቲ ሩዋንዳ ዝተዋህበ ምላሽ እኳ እንተዘየለ፣ ንዕጡቕ ሓይሊ M23 ከም ዝድግፍ መንግስቲ ዲሞክራሲያዊት ሪፓብሊክ ኮንጎ ንዝቐረበሉ ክሲ ግን ክነጽጎ ጸኒሑ እዩ። ኣብ ዝሓለፈ ሳልስቲ ጥራይ ልዕሊ 30,000 ነበርቲ ምብራቓዊ ዲሞክራሲያዊት ሪፓብሊክ ኮንጎ ናብ ጎረቤት ሃገር ኡጋንዳ ክስደዱ እንከለዉ፣ ልዕሊ 20,000 ድማ ናብቲ ኣብ ወሰናስን ከተማ ጎማ ተደኪኑ ዝርከብ መዓስከራት ሕቡራት ሃገራት ከም ዝወሓዙ ጸብጻባት እቲ ውድብ ይሕብሩ። ፕሬዚዳንት ኮሚሽን ሕብረት ኣፍሪቃ ሙሳ ፋኪ መሃመት ኣብ ዘውጽኦ መግለጺ፣ ኩሎም ወገናት ብህጹጽ ተጻብኦታት ናይ ምቁራጽ ስጉምቲ ክወስዱን ድሕነት ሰላማውያን ሰባት ክሕሎን ብምጽዋዕ፣ ነቲ ግጭት ሰላማዊ መፍትሒ ንምንዳይ መንግስታት ኮንጎን ሩዋንዳን ጻዕርታት ከካይዱ ጸዊዑ። ዲሞክራሲያዊት ሪፓብሊክ ኮንጎን ሩዋንዳን ብናይ ሮኬት መጥቃዕትታት ንሓድሕደን ክካሰሳ ምጽንሐን ይፍለጥ። መንግስቲ እስራኤል፣ ኢራን ብዝፈጠረቶ ጸጥታዊ ስግኣት ብዝብል ክሲ ዜጋታቱ ናብ ከተማ ኢስታንቡል ቱርኪ ከይገሹ ኣጠንቂቑ። ሚኒስትሪ ጉዳያት ወጻኢ እስራኤል ትማሊ 13 ሰነ ኣብ ዘውጽኦ መግለጺ፣ ኢራን ዝለኣኸቶም ዋህዮታት ኣብ ከተማ ኢስታንቡል ኣብ ልዕሊ እስራኤላውያን ናይ ጭወያ ወይ ቅትለት ስጉምቲ ክወስዱ ውጥን ከም ዘሎ ዘነጽር ስለያዊ ሓበሬታ ከም ዘሎ ብምጥቃስ፣ እስራኤላውያን ናብታ ከተማ ከካይድዎ ዝወጠንዎ ጉዕዞ ከቋርጽዎ፣ ኣብታ ከተማ ዝነብሩ ድማ ናብ ሃገሮም ክምለሱ ኣተሓሳሲቡ። ሓይልታት ጸጥታ ቱርኪ፣ ሓያሎ ጥርጡራት ኣባላት ሓለዋ ሰውራ ኢራን ኣብ ትሕቲ ቀይዲ ምእታዎም ዝገለጸ ሚኒስትሪ ጉዳያት ወጻኢ እስራኤል፣ ኣብ ዝሓለፈ ሳምንታት ሓይልታት ጸጥታ ሃገሩ ብዝወሰድዎ ስጉምትታት ንሰላማውያን እስራኤላውያን ዕላማ ዝገበረ ውጥናት መጥቃዕቲ ከም ዝፈሸለ ኣረዲኡ። ኣብ ዝሓለፈ ክልተ ዓመታት ኣብ ልዕሊ ክኢላታት ኣቶሚካዊ ጸዓትን ላዕለዎት ኣዘዝቲ ሓለዋ ሰውራን ዝተኻየደ ቅንጸላ ብእስራኤል ከም እተፈጸመ እትኸስስ ኢራን፣ ሕነ ከም እትፈዲ ክትሕብር ምጽንሓ ይፍለጥ። ዛጊት መንነቶም ዘይተነጸረ ዕጡቓት ኣብ ሳልስቲ እዚ ኣብ ሰሜናዊ ሸነኽ ቡርኪና ፋሶ ብዘካየድዎ መጥቃዕቲ ኣባላት ፖሊስ ዝርከብዎም ብውሕዱ 50 ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ ንቡርኪና ፋሶ ምስ ኒጀርን ማሊን ኣብ ዘዳውብ ከባቢታት ዝተፈጸመ መጥቃዕቲ ሓያሎ ካልኦት ቆሲሎም ብምህላዎም ቁጽሪ ግዳያት ክውስኽ ከም ዝኽእል ሰብ መዚ ጸጥታ እታ ሃገር ገሊጾም። ኣብቲ ከባቢ ምስ ዳዕሽን ኣልቃዒዳን ጥቡቕ ምትእስሳር ዘለዎም ዕጡቓት ጉጅለታት ከም ዝንቀሳቐሱ ዝጠቐሱ ጸብጻባት፣ ብኦም ዝተፈጸመ ክኸውን ዘሎ ተኽእሎ ልዑል ምዃኑ ሓቢሮም። ጸጥታዊ ቅልውላው ዞባ ሳሕል ብሓፈሻ፣ ናይ ቡርኪና ፋሶን ማሊን ድማ ብፍላይ ካብ 2012 ኣንቆልቂሉ ከም ዘሎ ዝጠቐሱ ጸብጻባት፣ ብሽበራዊ መጥቃዕትታት ኣሽሓት ሰላማውያን ሰባት ከም እተቐትሉን ልዕሊ 2 ሚልዮን ኣደዳ ምምዝባልን ስደትን ከም ዝኾኑን የረድኡ። ኣብ ቡርኪና ፋሶን ማሊን ሽበራዊ ምንቅስቓሳት ንምግታእ መንግስታት እተን ሃገራት ዕቱብ ስጉምቲ ብዘይምውሳዶም ድሕሪ ዝተለዓዓለ ህዝባዊ ተቓውሞታት ወተሃደራውያን ጉጅለታት ዕልዋ መንግስቲ ብምፍጻም ስልጣን ከም ዝሓዙ ይፍለጥ። ኣብ ክልቲኤን ሃገራት ስልጣን ሒዞም ዘለዉ ወተሃደራውያን ጉጅለታት ቀንዲ ጠንቂ ናይቲ ሽበራዊ ምንቅስቓሳት ምትእትታው ግዳማውያን ሓይልታት ምዃኑ ብምግላጽ ኣንጻር ሽበራዊ ምንቅስቓስ ዘካየድዎ ቃልሲ ከም ዘሐይልዎ እዮም ዝሕብሩ ዝገልጹ። ኲናት ዩክሬን ኣብ 24 ለካቲት ካብ ዝውላዕ ኣብ ዝነበራ 100 መዓልታት፣ መንግስቲ ሩስያ ካብ ሰነድ ነዳዲ፣ ባህርያዊ ጋዝን ከሰልን ልዕሊ 98 ቢልዮን ዶላር እታው ከም ዝገበረ ሓድሽ ስታትስቲካዊ ጸብጻባት ኣነጺሩ። ዝዓበየ ክፋል ናይዚ፣ ሃገራት ኤውሮጳ ዝሸመተኦ ምዃኑ ዘነጸረ እቲ ኣብ ፊንላንድ ዝተኻየደ ጸብጻብ፣ ኤውሮጳ ኣብ ሓጺር እዋን ካብ ተመርኳስነት ምንጭታት ጸዓት ሩስያ ክትገላገል ዘሎ ተኽእሎ ትሑት ምዃኑ ከም ዘጉልሕ ኣረዲኡ። ብመሰረት እቲ ጸብጻባት፣ ኣብ ውሽጢ እተን ቀዳሞት 100 መዓልታት፣ ቻይና ዋጋ ልዕሊ 13.2 ቢልዮን ዶላር ነዳዲ፣ ባህርያዊ ጋዝን ከሰልን ካብ ሩስያ ክትሽምት እንከላ፣ ጀርመን ናይ 12.7 ቢልዮን ዶላር፣ ኢጣልያን ሆላንድን ድማ ብቐደም ተኸተል ናይ 8.2፣ ናይ 8.4 ቢልዮን ዶላር ከም ዘእተዋ ክፍለጥ ተኻኢሉ ኣሎ። ብዘይካዚ፣ ቱርኪ ናይ 7 ቢልዮን፣ ፖላንድ ናይ 4.6 ቢልዮን፣ ፈረንሳ ከኣ ናይ 4.5 ቢልዮን ዶላር ዕድጊ ክፍጽማ ከለዋ፣ ካብ ሩስያ እትገብሮ ሸመት ነዳድን ባህርያዊ ጋዝን ክተቋርጽ ብሃገራት ምዕራብ ጸቕጢ ክግበረላ ዝጸንሐ ህንዲ ግን ናይ 3.6 ቢልዮን ዶላር ጥራይ ከም ዝሸመተት ኣብቲ ጸብጻብ ተጠቒሱ ኣሎ። ብዘይካዚ፣ ብሰንኪ'ቲ ሃገራት ምዕራብ ኣብ ልዕሊ ሩስያ ዝወሰንኦ እገዳታት ዝነሃረ ዋጋታት ነዳድን ባህርያዊ ጋዝን ኣብ ዓለማዊ ዕዳጋታት፣ ሩስያ ካብ ሰደድ ንእትረኽቦ ብ60 ሚእታዊት ክብ ከም ዝበለ'ዩ ተሓቢሩ። መንግስቲ ሩስያ ቀንዲ ግዳያት ናይቲ ሃገራት ምዕራብ ኣብ ልዕሊ ሃገሩ ወሲነንኦ ዘለዋ በይናዊ እገዳታት ባዕላተን ኮይነን ከም ዘለዋ ክገልጽ ምጽንሑ ይፍለጥ። ኣብ ከተማ ቤይጂንግ ቻይና ድሕሪ ዝተመዝገበ ሓድሽ ለበዳ መልከፍቲ ኮቪድ-19፣ ምምሕዳር እታ ከተማ ሰፊሕ ናይ ምምርማርን ምውሻብን ስጉምቲ ክወስድ ጀሚሩ። ምምሕዳር ከተማ ቤይጂንግ ነዚ ስጉምቲ እዚ ዝወስድ ዘሎ ብ12 ሰነ 166 ሓድሽ መልከፍቲ ድሕሪ ምምዝጋቡ እዩ። ምስቲ ሓድሽ ለበዳ ምትእስሳር ኣብ ዘለዎ ከባቢታት ንዝመጽእ ሳልስቲ ጽዑቕ መርመራን ናይ ምንጻህ ኣከባብን ስርሓት ከም ዝካየድ ዝጠቐሱ ሰብ መዚ ቻይና፣ ኣብያተ ትምህርቲ ብሓፈሻ ናይ መባእታ ደረጃ ድማ ብቐንዱ ነዚ ሰሙን እዚ ስርሑ ከም ዘቋርጽ ኣፍሊጦም። እቲ መልከፍቲ ኣብታ ከተማ ምስ እትርከብ ዕምርቲ ባር ምትእስሳር ከም ዘለዎ እዮም ጸብጻባት ዝገልጹ ዘለዉ። ካብ 22 ሚያዝያ ኣትሒዙ ኣብ ከተማ ቤይጂንግ ኣስታት 2000 ሓድሽ መልከፍቲ ኮቪድ-19 ከም እተመዝገበ ዝጠቐሱ እቶም ጸብጻባት፣ እዚ ብኣህጉራዊ መለክዒታት ኣዝዩ ትሑት እኳ እንተኾነ፣ ምስ ፖሊሲ ዜሮ ኮቪድ ናይ ቻይና ክነጻጸር እንከሎ ግን ብዙሕ ምዃኑ እዮም ዝሕብሩ። መንግስቲ ቻይና ኣብ ምጅማር ናይዚ ዓመት ኣብ ሻንጋይን ካልኦት ሓያሎ ዓበይቲ ከተማታትን ድሕሪ ዝተመዝገበ ልዑል መጠን መልከፍቲ፣ ቅልጡፍን መጠነ ሰፊሕን መርመራታት ብምክያድ ሚልዮናት ናይ ምውሻብ ስጉምቲ ከም እተወስደ ይዝከር። ደቡብ ኮርያውያን መራሕቲ ዓበይቲ መካይን ዋጋ ነዳዲ ክጎድል ወይ ድማ ኣብ መጠን ታሪፍ ወሰኽ ክግበር ዘቕረብዎ ጠለብ ብመንግስቲ ተቐባልነት ምስ ዘይረክብ፣ ኣብ ምምንጫው ኤሌክትሪሲቲ ዝውዕል ቀረብ ከሰል ናይ ምዕጋት ስጉምቲ ከም ዝወስዱ ኣጠንቂቖም። እቲ ንሰሙን መመላእታ ቀጺሉ ዘሎ ስራሕ ናይ ምቁራጽ ኣድማ ዝርከቦ ተቓውሞታት፣ ኣብ ልዕሊ ፍርያት ኩባንያታት እታ ሃገር ከቢድ ተጽዕኖ ፈጢሩ ከም ዘሎ ዝሕብሩ ጸብጻባት፣ ኣብ ኣፍራዪ ትካላት ዛጊት ናይ 1.2 ቢልዮን ዶላር ክሳራ ምውራዱ ገሊጾም። እቶም ኣድመኛታት ጠለባቶም ምስ ዘይማላእ፣ ስራሕ ናይ ምቁራጽን ቀንዲ መስመራት ናይ ምዕጻውን ስጉምቲ ክወስዱ ምዃኖም እዮም ዘጠንቅቑ ዘለዉ። መንግስቲ ደቡብ ኮርያ ነቲ ጉዳይ ንምፍታሕ ምስ ወከልቲ ናይቶም ሰልፈኛታት ኣርባዕተ ተኸታታሊ ርክባት እኳ እንተካየደ፣ ኣብ ስምምዕ ክብጻሕ ከም ዘይተኻእለ እዩ ዝሕብር። ኣብ ደቡብ ኮርያ፣ ልክዕ ከም ኣብ መብዛሕትአን ሃገራት ኤስያ፣ ኤውሮጳን ደቡብ ኣሜሪካን፣ ብሰንኪ ኲናት ዩክሬንን ሃገራት ምዕራብ ኣብ ልዕሊ ሩስያ ዘጽንዐኦ በይናዊ እገዳታትን፣ ዋጋ ነዳዲ ኣዝዩ ንሂሩ ከም ዘሎ እዩ ዝግለጽ። ንሎሚ ሰኑይ 14 ሰነ ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜና መሰናዶና ቅድሚ ምዝዛምና ኣርእስታቱ ከነዘኻኽረኩም። ፊስቱላ ንምጥፋእ ዕቱብ ጻዕርታት ይካየድ ከም ዘሎ ጨንፈር ሚኒስትሪ ጥዕና ዞባ ደቡብ ገሊጹ። ብምኽንያት ዝኽሪ 20 ሰነ ኣብ ዝተፈላለዩ ከባቢታት ኤርትራ ወፈራታት ልምዓት ይሰላሰል ኣሎ። ኣህጉራዊ መዓልቲ ልግሲ ደም ብደረጃ ሃገር ኣብ ባረንቱ ተዘኪራ። ኣብ ዲሞክራሲያዊት ሪፓብሊክ ኮንጎ ዝንቀሳቐስ ዕጡቕ ሓይሊ M23 ስትራቴጂካዊት ከተማ ተቖጻጺሩ። መንግስቲ እስራኤል ዜጋታቱ ናብ ከተማ ኢስታንቡል ቱርኪ ከይገሹ ኣጠንቂቑ። ኣብ ሰሜናዊ ሸነኽ ቡርኪና ፋሶ ብዝተኻየደ መጥቃዕቲ ብውሕዱ 50 ሰባት ተቐቲሎም። ናይዚ ሰዓት ዜና ሓፈሻዊ ኣብዚ ዛዘም፣ ዝተረፉ መደባትና ንሓድገኩም። ብወገንና ብሩኽ መዓልቲ።